ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ካብ 29 ክሓልፍ ዘይብሉ ዕድመ ከዓ ትመርዖ። ብዛዕባ እዚኣቶምን ካልኦትን ብሓደ ኮይና ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምእታውና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም በጃኹም ቻነልና 10,000 ክንመልእ ተወሰነ እዩ ተሪፍና። እስቲ በቃ ያኩያ ተወሰነ እያ ተሪፋትና። ኩላትኩም ትርእዩ ዘለኹም ሳብስክራይብ ምግባር ኣይትረስዑ። ብምቕጻል ድማ ላይክ ምግባር ግዴታ እዩ። ኩላትና ላይክ ንግበር። ሕዚ ናብ ቪድዮና ከእተኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ዝኾነ ሰብ መዓስ ክምርዖ ኣለዎ እስኪ ትብሊ? እሺ። ትምህርቱ ወዲኡ ተመሪቑ፣ ካብ መራሒ ሃገር፣ ንሱ መራሒ ሃገር ዝምድበልካ ህያብ ወሲድካ፣ ስራሕ ኣገልጊልካ ንሃገርካ ብጽቡቕ ስራሕካ ሰሪሕካ እውን ካብ 29 ክሓልፍ ዘይብሉ ዕድመ ከዓ ትመርዖ። ካብ 29 ክሓልፍ የብሉን ዕድመ በስመ ኣብ። ንኽትምርዖ ትብል ኣላ። እወ፣ ሶሱ? እሞ ኣነ ሕጂ ንሶሲ እየ ክምርዓዋ መዲበ ዘለኹ። ሃሶሲ። ኣነ ክምርዓወኪ እየ ንዓኺ። ኖ፣ ኖ። ሃ? ትምህርተይ ኣይወዳእኩዎን። ብሕጂ ዝጽበየኒ ነገራት ከኣ ኣሎ። እዋ፣ እሞ ንስድራይ ነጊረዮም እንድየ፣ እታ ኩሉ። ንስድራይ። ኖ፣ ኖ፣ ከምዚ ዓይነት ቆራጽ ዝኾነ መልሲ ይግባኣኩም እዩ። እሞ ኣነስ ንስድራይ ነጊረዮም ሕጂ ምስ ሶሲ ትበሃል፣ ሶሲ ኣቤል፣ ኣዲኣ ከኣ ፍናን ብርሃነ ትበሃል፣ ክምርዐ ኢለዮ እሞ፣ ሕጂስ ንስድራ እንታይ ክብሎም ማለት እዩ? እንታይ እየ ክብሎም ኣነ ሕጂ? እንታይ ይገብር? ኖ፣ ኖ፣ ኣሎ። ኣይሰማዓትንን ትብሎም። ኣይሰማዓትንን። እወ። እሞ፣ ሕጂ፣ እንታይ ነገር? ማለተይሲ፣ እንታይ ኮንኪ ኢኺ እሞ ተኣብይኒ ዘለኺ ሕጂ? ማለተይሲ፣ ኣነስ ንእሽተይ እየ። ሕጂ መራሒ ድየ ኮይነ? ዋላሲ እንታይ እየ፣ እንታይ ኮንኪ ማለት፣ እንታይ ኮንኪ ኢኺ ናይ ሓረዲት? እንታይ ኮንካ፣ እንታይ ኮይና ኣብያትካ ተኢሎምኒሲ፣ እንታይ ክብሉኒ? በቃ ኣይፈትወትካን። ኣነ እኳ ንሰብ ብመልክዑ ኣይፈርድን እንዴ፣ ሓቂ ክዛረብ ግን ንዓይ ዘይተጻፈፈ ብዙሕ፣ ብዙሕ፣ ብዙሕ ስራሕ ኣለኒ። ሕጂ ድሕሪ 20 ዓመት ገለ ዝውዳእ ስለ ዝኾነ ንሱ ኸዓ ምጽባይ ስለ ዘይሕሸካ እዩ። እሺ ኣሕዋት፣ እንታይ እዩ እዚ ነገር? እንታይ እዩ ዝፍጠር ኣሎ? ማለት፣ ሓና እኮ ኣብዚ ናዛ ቆልዓ እዚ ዕድመ ናሃለና፣ ኣብ ስረንካ ሸንካ ትሓድረሉ ነበረ ዕድመ እዩ ነይሩ። 9 ዓመት ማለት ብጣዕሚ ቆልዓ። ግን እንታይ ንገብር ኣሕዋት? ግዜ እዩ ማለት፣ ብሽዑ ግዜ ከምኡ ነይሩ። እዚ ድማ ብግዜ እና ሎሚ ትርእይዎም ኣለኹም። ና መርዓኦም ይሓስቡ። ገና 9 ዓመቶም ኮይኖም ሲ መዓዝ እዮም ዝምርዓውስ ወዲኦሞ። ሓፍተይ፣ እዛ ሰራንዳ ንምዕጻዋ እባ ትሕግዝኒ። ዋጋ ጸገም የለን፣ ክተሓባበረካ እየ። ዋጋ? ናይ ምንታይ ማለት እዩ? ዝብለኪ ዘለኹ እዛ ሰራንዳ ንኽዓጽዋስ ክትሕግዝኒ እየ ደልየ። ጸገም የብሉን። ኣኽላ እያ ምስለኒ። እዎ። ውይ፣ በስመ ኣብ። ውይ፣ ሰራንዳ እኮ ከብድ መዓት እያ። እዋይ፣ ቴንክ ዩ። ከመይ ተሸጊረ ጸኒሐ መስለኪ? ገንዘብካ መዓረይ፣ ገንዘብ። ትካል ዳ ናትካ ድዩ? ኖ፣ ኖ፣ ናተይ ኣይኮነን፣ ናይ ኣቦይ። ናይ ኣቦኻ ማለት ከኣ እኮ ናትካ ማለት እዩ። ኦ፣ ጽቡቕ እንዲኺ ዘለኺ፣ ግን ጨፈፍ ኢሉ ዘጥረየስ ከመይ ድዩ እሞ ናተይ ክኾን ዝኽእል? እቲ ጨፈፍ ዝበሎ እኮ እሞ ንዓኻን ኣሕዋትካን እዩ። ከምኡ ዶ ኣይኮነን? ወይስ ተጋግየ? ኣሕዋት የብለይን፣ ኣነ ጥራይ ወዲ። ኦ፣ ኣንታ መዓረይ፣ እዚ ዘረባስ ክሳድ ክሳድ ሒዝካዮ። በቲ ኮይኑ በትስ ንዓኻ እዩ። ከምኡ ዶ ኣይኮነን? ሕጂ ግን መሲሉ፣ ማለት ገዛ ዘየብጽሓኪ። እወይ፣ ኣነስ ንእሽተይ ሸቖላ ኣላትኒ። እንታይ ዲኺ ትሰርሒ? እሺ ኣሕዋት፣ እዛ ቪድዮ ናይ ኾን ከይቋሪጸያ፣ ማለት ኣብ ቲክቶክ ከማ ተቆሪጻ እየ ረኺበያ። ክትርእይዋ ትደልዩ ሰባት ተሃሊኹም ድማ፣ ኣርእስቲ ትፈልጥዋ ሰባት ተሃሊኹም ንገርዎም። ክርእይዋ ዝደልዩ ኣሕዋትና ስለ ዘለዉ፣ ኣብ ኮመንት ኣርእስታ ንገርዎም፣ ኣትዮም ይርእይዋ። እሺ ኣሕዋት፣ ካብዚ ምቕጻል ዝርእየኩም ቪድዮ፣ በይዛኹም ዓቕልኹም ሰብስብ ኣብሉ። ብፍላይ ድማ ነዲኹም ትፈትዉ፣ ኣዲኹም ቡና እናፍልሐት ክትርእይዋ ደስ ዝለኩም ሰባት ተሃሊኹም፣ ዓቕልኹም ሰብስብ ኣብሉ። ሕር ቢል ነዚ ቪድዮ ምስ ረኸቦ፣ ብሓቂ ተናዲደ። እንታይ ኢልና ኣሎ? ኣይ ሰይጣን ኣብ ቡና ዕግርግር ዝብል ጸላእኹ ይብሎ። እስቲ ረኣዩ። እዚ ቪድዮ ከመይ መሲልኩም ኣሕዋት? እዛ እኖኡ ቡና ተፍልሕላ ወዳ እዩ ኩዕሾ ዝጫወት ኣሎ። ሳኡ ቡና ተፍልሕ የዕገርግር። ኧረ ከተውድቆ። ዋ ክሰብሮ እዩ ደልዩ ኣሕዋት፣ በቃ ክሰብሮ ክብትኖ። ዋ ኧረ በይዛኻ ውፃእ። ኧረ ግደፍ። ጨዋታ ሓዳሽ ፋሽን ርኢኻ? ኣነ ክጭብታ ስኽሲ ከረኢ ይጭምታ ዘይጭምታ ክንዲ ይጭምት። ኣታ ሕደግ። ትሕዝነካ ግን ዛኖ ማርያምን ኣታ ግደፋ። ዋ ሓሙሽተ ድሕር ክልተ። በስመ ኣብ። ሴርዎ። ደስ ኢልካ እዚ ደስ ኢልካ ተስፈሳኸ ማለት ውዑይ እዩ ዝቡና ተልፈሳሶ ኸ እንታይ ኢኻ ክትብል? ባይ ግድ ዓሻ ዓሻ ኢኻ። ፕራንክ ይበሃል እዚ እንታይ? ፕራንክ ፕራንክ ሒዝካ ኣላ ጥፋእ ዝሓወይ ኣብ ቡና ፕራንክ የለይ ሞለለ ምስናኻ ዋ። ኧረ ማዘር ፕራንክ ይታል ፕራንክ ቁም ነገር ደስ ኢልካ ዝሕርክ ፕራንክ እሞ ግሬት ሓረስ። ፕራንክ እያ ፕራንክ ቁም ነገር ደስ ይላል። እናታይ ቢኦም ጀበና ዝተሰረ ፕራንክ ኖርማል ይወስድ ክፍልስ ፕራንክ እዩ። ፕራንክ ሓስብ እየ ማለት። ይቅርታ ማዘር። ባ ንገርካ ጌርካ ይቅርታ። እዚ እኮ ይቅርታ የብል እዩ ዝሓወይ። እዚ የቕትል የባረር ካብ ገዛ የውፅእ እዩ። እንታይ ኢኹምኻ ማለት ቡና ይትሰቲ ዋላ ሞ ክንብለካ ኢና ችግር የብሉ ግን ቡና ለይሰትለስ ንቡና ነቲ ቡና እናፈለሐ ተነይሩስ ተኸብር ኢኻ ዋላ ቡና ይትስተስ ዕግርግር ይግበር ይገል ትሰብረላ ቅድሚያ ይግበርሉ ኢልካስ ፕራንክ ኣው ውፃእ። እሺ ኣሕዋት እስካብ ዝምቕፃል ድማ ና ወዲ ጀበሊ ትፈልጥዎም ኢኹም። ወዲ ጀበሊ ዝበሃሉ ና ኣብ ኤርትራ ዘለዉ ኣቦ ናቶም ናብራ ንረስ። መኾስ ከዓ ደይበልኩኻ ሰው ኢለ ማንካ እትየ ንእሽተይ እያ ታድስቲ። እወ መኾስ ኣላህኒ እንድያ ናይ ግን ናይ ገዓት እያ። ዓብይ ክንግዕት ከለና ካልማ ኣብ ዒድ ክንግዕት ከለና። እወ ሓር። ወይ ብሩኽቲ ወይ ከምዚአን ብሩኻት ይብዝሓ። ኣሜን። እንታይ ጌርና ልካ? ናይ ብሓቂ እቲ ዘረባ ክጥዕም ጓለይ ዓብ እንታይ ከም ዘድልዮ ጽቡቅ ጌራ ትፈልጦታ። ተባረኺ እዛ ጓለይ። ኣሜን። ብሰብኣይ ክትሓጎሲ እዛ ጓለይ። ኣሜን ኣሜን። ብጓል ክትሓጎሲ። ኣሜን። መን እያ ሽማ እታ ጓልካ? ራሕሲ እያ ሽማ። ራሕሲ ራሕሲ መዓረይ። ራሕስቲ ኢና ንብላ። ኣቦና እንታ ርህሩህ ደላይ ቅስናት ደቁ። እዚኣ ገዛ ኢልካስ ኣማርር ኣቢልካ ትፈልጥ? ጨሪሰ ካብ ገፊሕ ገዛ ገፊሕ ልቦና ይጥዕም። ገፊሕ ገዛ ይፅላእን እንድዩ እሱ ኤክስትራ እዩ። መሰረት ግን ገፊሕ ልቦና ኣእምሮ ስለ ዝኾነ እንድሕር ኣእምሮኻ ሰፊሕ ኮይኑ ጸልማት እውን ብርሃን ኮይኑ ክረኣየካ ይኽእል። ብርከ ጸልማት ስለ ተዋህበካ በሃላ እየ። ሕጂ ምናልባት ዘስተማስሉ ገለ እንድሕር ኣለዉ ከዓ ይጋገዩ ኣለዉ ንብሎም። ማለተይሲ ክጸናንዑ ኣለዎም። በይኖም ኣይኮኑን። ዳርጋ 80 ህዝቢ ዓለም ሲ ኣብ ትሑት መነባብሮ ስለ ዝነብር ሲ ትሑት መነባብሮስ ነውሪ ኣይኮነን ማለት እየ። እወ። እወ፣ ከምዚ ንዓኻ ተብሂሉ ተዓደለ ዘይኮነስ ዓለም ለኻዊ ካይዳታት እዩ ማለት እየ። እዚ ግን ላዕልን ታሕትን እንታይ ክህሉ ዝግብኦ እዩ ኣብ ዓለም። እወ፣ ክሕዝነካ ዝኽእል ምናልባት። ሸሓት እዛ ቪድዮ ዝረኽሞ እዩ ማለት ብጣዕሚ እዩ ደስ ዝብል ዘተሓሳስኦም ለለዎም ኣመለኻኽታ ብጣዕሚ እዮም ደስ ዝብሉና እዞም ሰብኣይ እዞም ኣመለኻኽተና ወዲ ጀበሊ ማለት እዩ። ሓንቲ ነገር ድማ ካብዚኣ ወሲደ እንታይ እያ ትብል፣ ገፊሕ ገዛ ይኮነ ይደሊ ገፊሕ ልቦና እዩ ማለት ገፊሕ ልቦና እንተሃሊካ ኩሉ ዳርጋ ከም ዘለካ እምቢስ ገፊሕ ገዛ ስለ ዝነበርካ ምንም ጥቕሚ የብሉ እዩ። እዚኣ ተማሂርና ኔና ንቐፅል። እስቶዝ ድማ እንታይ ኢሉና ኣሎ? ኡይ በላ። እሺ። ኣነ ሓደ ነገር ክነግረኪ። ሓደ ግዜ ሲ ኣብ መቐለ ሓደ ሰብኣይ ብዙሕ ሃፍቲ ኣለዎ። ውላድ ግን ሓንቲ ጓል ጥራሕ እዩ። በል ተብሎ ተለሞ ንዓው እዩ። ኣብ ጎረቤቶም ከ ነዳቂ እዮም ሰብኣይ ገዛ ክራዮም ላኻፈሉ ዝነበሩ ትሽዓተ ቆልዑት ነይዎም። ነዞም ሰብኣይ እዞም ሃፍታም ምስ ሰበይቶም ይማኸሩ እሞ መን ነመርዕዋ? ዲያስፖራ እያ ሕሽ ተባሂሉ ይብሉ። ኣይ እዛ ሰበይቲ ኣይ ዲያስፖራስ ሕደገና ኣስመጪ እዮም ፅቡቕ እኒኦ ተባሂሉ። ኣቲ ሕደጊ ዶላር ከቢሩ እዩ ኣስመጪ ለጠጠው ኢሎም እዮም እኒኦ። ሙና ስሚንቶ ድማ ስለ ትርጉም የብሉ ኢላ ወሉ ላመረፁ ለከ እዛ ቆልዓ ካብዞም ትሽዓተ ድኻታት እየ ኣፍቂራ ሓደ። ሃፋትም ላተመረፅላ እሳ ንድኻ። እሳ ግን ካብ ድኻ እያ ትፈትዮ እያ። እሺ። ኣቦኣ ግን ውርዴት እዮም ገይሮምዎ። ካልኣይ መዓልቲ ምስ ዝበተኽ ከይርእየኪ። ኣብ ተኸቢረ ዝዓበ ኩሉ ዓድስ ምስ ሓደ ወዲ በተኽ ትምርዖይ ካልኣይ መዓልቲ ከይርእየኪ ኢሎሞ። ኣቦኡ እሺ። ንዝድኻ ለርእዮምዎ እኒኡ። ሒዝዋ ላኸደ። ዝወደይ እዛ ቆልዓ እዚኣ ተሰዲድካ ድኽነት ኣብ ዝባና ዓንደረት ይብለዉ። ኸዚ ትውጥጥኒ እዮም። ገንዘብ ከይኸዲ ገንዘብ ክመጽእ እዩ። ኦ። እዞም ድኻታይ ኢሎሞ ልገበርካ ጌርካ እዛ ቆልዓ እዚኣ ተጥኒስካያ ልገበረልካ እኒአኒ ኢሎሞ። ዋ፣ ኣጥኒሰያ እኮ እየ ሳልሳይ ወርሓ ኢሉ ዳርጋ ለቦ ኣለጥነስኻ ዝወደ ኢሎ። ኸይዳ ኣቦይ ጠኒሰያ ኢላ። ዋ፣ እሞ ኸማ ወይ ክሕነቕ እየ ወይ የመርዕን። ክልተ ነብሲ ደም ሒዛ ትኸድ ተባሂሉ ውሽጢ ሕሩር። ሓወቦኣ ግን ዋላ ትውለድ እምበይ ኣይትምርዖ ተባሂሉ። ተኣቲኩም እዩ። ሎሚ ክንምረቕ እምበር ክንመርጽ ኣይተዓደልናይ ወለዲ ኢሎም ሰብኣይ ውሽጢ ሕሩር መርዓ ተገይሩ ዓዲ ጓል ስኡኻ ዳስ ታይ ክብለኪ። ዓዲ ወዲ ግን ዝብላዕ የለ። ሸሞንተ ሰባት መርዓዊ ሒዞም መጺኦም ዲም ዲም ላበሉ ሓወቦኣ ልነደዶም ማይ ከልዒሎም መምጺኻትኩም እንታይ እዩ ኢሎም። ዋ፣ ጓልኩም ወሲድና ኣብ ትሕቴኹም ንሓድር። መሕደሪ ጓልና ሒዝኹም ዲኹም? እወ፣ ኣልጋ ነስርሕ ኣለና ኢሎም። ኧረ ገንዘብ ኢሎም። ዋ፣ ሎሚ ዶ ገንዘብ ይበሃል እዩ? ተመርሚሮም ካብ ሕማም ነፃ እዮም። እሞ ጅባኹም ለዲ ነፃ። ዋ፣ ዘመኑ ውላድ ኢሉ ውድእ ኣሎ፣ ንምረቕ ኢና መፂና። ተልዓል መርዓዊ ተባሂሉ ዝኹላይ እንደ ኣውራቕ እኒኦ እንደ ሰብ መሕደር ጓልና እንታይ ልኣክል ቅርሺ እኒኤካ ብጥራ። እዚ የብለይ ከይብል ሓፊሩ፣ ኣለኒ ከይብል የውሊ። ቆንጮ እታ ቆልዓ ጎበዝ እያ። ኣብ ባንኪ 500,000 ቅርሺ ኢለ ዕልል በላ ኢሎም፣ ዕልል በላ። ቀስ ደወሊ ልቓሕ እኮ እዩ። ኡይ በላ፣ ኡይ በላ ኢሎም። ዋንኡ 500,000 ኣካውንት ምህላው እዩ እምበይስ ልቓሕ ይኹን ናይ ባዕሉ ይኹን ብዘየገድስ ዝሓወይ ኣለኪ 500። ቀዳመይቲ ንጋዜጠኛ፣ ጋዜጠኛ፣ ንፍዕቲ ኢኺ፣ ካልእ ኢንተርቪው እውን ርእየልኪ ኣለኹ። ሓንቲ ርእይቶ ከም ሓሳብ ግን እሱ ከምኡ እንዳበለ ከሎ ክትስሕቂ ገለ፣ ጽቡቕ ኣይኮነን። ኣትሊስት እንታይ ድዩ ወገን ከይሓዝኪ ነቲ ናቱ ኢንተርቪው ምሽ ተወድእዮ፣ ሽዑ ጽባሕ ንግሆ ከኣ ንዓኣ ጸዊዕኺ ከምዚ ዝተባህለ ሓቂ ድዩ ኢልኪ ንዓኣ እውን ክተምጽያ ትኽእሊ ኢኺ። እንተ ደኣ እሱ ብዝብሎ ዘሎ ትስሕቂ ኮንኪ ወይ ተመሲጥኪ ከምዚ ጽቡቕ ዛንታ ዝነግረኪ ዘሎ፣ ትርእዮ እንተለኺ ግን ጽባሕ ንግሆ ንዓኣ ንኢንተርቪው ዓዲምክያ፣ እምቢ ክትብለኪ ትኽእል እያ። ምኽንያቱ ብዛዕባኣ እንዳተዛረበት ትስሕቂ፣ ስቕ ኢልኪ ስለ ትሰምዒ ዘለኺ ማለት እዩ። ስለዚ፣ ንጋዜጠኛታት ደኣ ክመክር ጀሚሩ ዘይዓቕሙ ከይትብሉኒ እምበር፣ ብሓፈሻ፣ ኣብ ከምዚ ነገራት ብፍላይ፣ ተጠንቂቕና ክንኣልዮ ይግበኣና እዩ። ሓንቲ ጓል ኣንስተይቲ ብዛዕባ ካልእ፣ ብዛዕባ ህብብቲ ደራፊት ከምዚ ዓይነት ኢንተርቪው እናተዛረበ ጌጋ እዩ። ኦኬ፣ ክቡራት ተዓዘብቲ፣ ሕጂ እታ ኣከዳድና፣ ኣበላልዓ፣ ገለ ኩሉ ወላ ሓንቲ ዜሮ እያ ነይራ፣ ኣነ እየ ምሂረያ እየ ዝብል ዘሎ። እንታይ እሞ ማለት ሓዳር እኮ ክቡራት ተዓዘብቲ ኩሉ ነቒሑ ዝኣትዎ ኣይኮነን። ፍቕሪ እኮ ኩሉ ነቒሑ ዝኣትዎ ኣይኮነን። ትመላላእ እኳ እዩ። ክንደይ ደቂ ኣንስትዮ ወላ ሓንቲ ዘይንፈልጥ ዝነበርና ዝቕይራና እኮ ኣለዋ። ክንደይ ወላ ሓንቲ ኣከዳድናና ዘይነበረ ኣከዳድናና ዘዕርያና እኮ ኣለዋ። ንስኻ ኸኣ ክተዕርያ ትኽእል ኢኻ። ኣከዳድና ዝብል ዘለኹ መብዛሕትኤን ደቂ ኣንስትዮ እየን ንወዲ ኣከዳድና ኣብ ሓዳር ምስ ኣተዋ ክመኽርኦ ከምዚ ተኸደን ከምዚ ተኸደን ክብልኦ፣ ይኽእላ ማለት እዩ። እንተ ደኣ እሳ ዘይትኽእል ኮይና ወይ ገለ ግድን እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ ማለት ሓቁ እዩ። ነሽነሽ ኣብ ኢንተርቪው፣ ሓደ ኢንተርቪው ትገብር ተለኻስ፣ ንሓደ ወገን ሒዝኻ ወይ ንሓደ ወገን ሒዝካ ክኾን የብሉ ኢለ ይሓስብ። ማለት ነፃ ኮንካ ከም ተመልካቲ ኮይንካ ኢኻ ትሰምዖ ዘለካ። ከም ዝሓሰቦ እዩ፣ ከም ዝተዛረቦ እዩ። ባ ንቐፅል። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ከነውጻኩም ኢና" ብሎም። "በቃ ፈትነና፣ ድላይካ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይሮ? ሸቃጣይ ብውሽጢ እቲ ድኳን ገይሮ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ ጃናይ፣ እቲ ብደገ ድዕድግ ዘሎ ኸኣ ጃናይ። ዶክተር ከኣ ኣብታ ጎኖም እዩ ዘሎ። "እወ ኣሎ ድንሽ" ኢልዎ። "ሊትሮ ድንሽ በል ሃበኒ" ኢሉ። ሕጂ እቲ ብውሽጢ ነበረ ሰሓቕ ሞይቱ ስሒቑ ገለ፣ "ስቕ ኢለ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ንብረታ ኢልዎ፣ ኦኬ፣ እስኻ ኣይሓሸካን ዘሎ፣ ክጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል። ስለዚ ኣይሓሸካን ክጸንሕ ኢኻ ኢልዎ። ናብቲ ሓደ ከይዱ እንታይ ኢልዎ? ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ ገለ ተብሎ ስታይ ኢልዎ? መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ ኢልዎ። ክላ ክልቴኹም ጽንሑ ኢሉ መሊስዎም እብለኩም። ወይዘሮ ባህርዛፍ ምናልባት ከይትጸልእዮ ደኣ እምበር እዞም ተኸታተልትና ክስሕቁ እዮም ዝደልዩ። ክዘናግዑ ደልዩ እዮም። ሓቆም። እስኪ እዛ ናይ ፓስታ ሓደ እዋን ዘጋጠመትኪ ዘዕለልክና እስከ ኣካፍልዮም እስኪ ነዞም ተኸታተልትና። ሓደ ግዜ፣ ንኦሮታ ይኸይድ ሕክምና ኣሎራ ካብ ንግሆ ከይበላዕኺ፣ ምጺ እሞ መርመራ ክንገብር ይብሉኒ። እወ። ሕጂ ምስ ጓለይ ኮይና ኣሎራ ቅድሚ ምኻድና ስጎ ንስራሕ እሞ እብላ ምጽኢና ፓስታ ንብስል እብላ። ሃራይ ተባሂልና ኣብቲ ሕክምና ኣቲና። ፕሮፈሶር እዩ ዝርእየኒ ነይሩ። ኣሎራ ቬርሶ ለ 7:30 ኸውን ምሸት ንወጽእ። ክንወጽእ ከለና ሓንቲ ኬስ ኮላ ብኣ እስቲ ብዚኣ ፓስታ ክንጥዕማ እትው ተበልና። እታ ሰበይቲ ምስማዕ ተባዕቲ ድኳናት ጽቡቕ እዩ ስምዕኒ፣ ፓስታ ደልየ ነይረ ይብላ። እንታይ ዓይነት ትብለኒ? ስፓጌቲ። ወይ ስፓጌቲ ይብልናን። ደሓን በሊ ማኬሮኒ ብላ፣ ኣበይ ክንደሊ ኢና ሕጂ ብላ። ሕራይ ኢላ፣ እቲ ማኬሮኒ ጥውይ ድበላ ትበኒ። እወ። ኖ፣ ኖ፣ ተንትኽ ድበላ ተለዋኺ። ደሓን ምስ በሰለ ቱኽ ክብል ኢላትኒ። ሽዑ ኣነ በቃ ክመውት ደልየ ብሰሓቕ ሽዑ። ተኾይና ኣዴኺ ኢላታ፣ ደሓን ከምኡ እዩ ድገብራ ኢላታ። ኣነ እሞ ጋይስ፣ ሎሚ ዓለም ለኻዊ ኮመንታተር ምዃነይ ኣፍሊጠ ኣለኹ። ፍልይ ብዝበለ ዝተፈላለዩ ቋንቋታት ኮመንት ሒዘልኩም መፅየ ኣለኹ። እታ እሺ። ቪድዮ መራእይዋ ኮመንት ከንብበልኩም እየ። ሕጊ ሙሴ ተኸተል ስድራ ቤት። ዓይኒ ብዓይኒ፣ ስኒ ብስኒ። ነውሪ። ነውሪ። ውጹ ሰመያ ኣዩ ኣጉሃ ሙባዓ ይኡ ኩሩም። እንታይ እዩ? ኢታ እንታይ ዳ በይነይ ስሒቐ ዳ። ዘይተረዳእኩም እኮ እዩ። ኣይተረዳእን ሰማራዊ ስኻ። ሓውና እንታይ ይብሎ ኣሎ መስለኩም? ኣነሲ ክሳብ መወዳእታ ንዕኡ ዶ ትውሕጦ እንዳበልኩ ክጽበ ጸኒሐ ይብል ኣሎ። ኢልዲዮት ትሬ ኢን ትሬን ዲሲ ተንባንከንቸር ሲዋሲ ማናማ ባዮሎጊኳ። እዋይ ዘይምፍላጥ ሕሱም ሓደ ሰብ ከይሰሓቐ። ኣብ ዓድናሲ ብዙሓት ከምዚ ዓይነት ባዮሎጂ ዘየጽንዓን እንስሳታት ኣለዋ እዩ ዘሎ። ሕደግ ትውልድና ኣይትህሉ ዝሓወይ። ትዕፍነና ኣይትህሉ ሕደግ። ያዕኒ ፊ ሕሳባት በይነሁም። ኣዘል ደጋ ደጉ ሽኑ። እዚ ቆልዓሲ ኣጠማምእቱ። እሺ ኣሕዋት፣ ምስ ተርጎምካልና ስሒቕና ኢና ዝሓወይ፣ ግን ሓሻኻ ተኾንካ በቃ ናይ መወዳእታና እዩ። ትዕፍነና ኣለኻ ተነይርካ፣ ጌጋ እዩ እዚ፣ ጌጋ እዩ። ስእልኻ ጋጭምካና። ዋ፣ ሚቱ እንታይ ትኸውን ኣለኻ? ተረጋጊ እስከ። እዋ፣ እዚ ኩሉ፣ እዚ ኩሉ፣ እዚ ኩሉ ዝነበረስ ተዋሳኣይ ነይሩ ካብ ደገ ይኮና መፂና ስለ ኣለኻ። ሚቲ ተረጋጊ እሞ፣ ኣነ ካብ ልበይ ስለ ዘፍቀድኩም ባዕለይ ካብ ልበይ ስለ ዘፍቀድኩም ከ ባዕለይ ነጊረኪ። በጃኺ ተረድእኒ። ኣነ ባዕለይ ርሳሕ። ንያት፣ ሕራይ በሊ ስምዕኒ። ህይወት ሓደጋ እያ። ኣታ ክንደይ ክትጭኩኑ ኢኹም? ኣብ ልዕልና ከም ዝተዋስኦ ክትጻወቱ? ዋ። እምበኣር ኣነ ምስጢር ኣሕሊፈ ስለ ዝነበርኩ ከኣ ኣነ ከም ጨካን ተቖጺረ። ናብ ጎጂ ኣሕሊፈ ተዝህበኪ ነይረ ክዳ። ኣታ ከምዚ ትገብር ምሓሸኒ። ንስኻ ግን ሓደ ናይ መጨረሻ ረሳሕ ሰብ ኢኻ። ሓቀኛ ተትኸውን ነይርካ፣ ክብረይ ምስ ወሰድካ ዘይኮነ ካብ መጀመርያ ምነገርካኒ ነይርካ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም። ሰሰናይ ንዓኹም።